ንበዓል ነጎዳስ ሓዊ ተኩሶ ዶ ንገብሮ ኣለና? ሓቀይ እዚ ጉዳይ ለንቅነ ንመላእ ማሕበረ ሰብ ናይ ዓለም ክበሃል ብዝኽእል ደረጃ፣ ብፍላይ ከኣ ነቲ ማሕበረሰብ ኤርትራ ዘናወጸ፣ እዚ ንደቁ ዝቐተለ ሰብኣይ ታሪኹ ክጋማዳሕ፣ ከነጋማድሖ ዝቐነናሉ ኣዝዩ ዘሕዝን ሰሙን ኢና ነሕልፍ ዘለና። እሱ ንቐባሪ ምርዳእ እዩ ንዓኹም ምንጋር። ነዚ መድረኽ እዚ ሰብ ብብዙሕ ነገሩ ኣክት እገብር ኣሎ። እቲ ዝገርምን ዘተሓሳስብን ግን ካብቲ ናብቲ ናብ ፍታሕ ገጽና ዝኸይድ ሓሳብ ከነመንጩ ክንዲ ምጽዓር፣ ነቲ ጉዳይ ዘይከውን ኣንፈት ወሲድካ ዝግበር ብዙሕ ነገር ኣሎ። ክልተ ነገር ክንጠቅስ ተኾይንና፣ ሓደ፣ ነቲ ጉዳይ ናይ ኣውራጃ፣ ናይ ከባቢ ቅርጺ ምትሓዝ፣ ኣብ ገለ ሜድያታት ርእየ ኣለኹ። እቲ ከምኡ ብጣዕሚ እዩ ዘጉሂ። ሰብ ዓሌቱ፣ ዓዱ፣ ጾትኡ ገለ ብዘየገድስ፣ እቲ ዕሙት ዝኾነ ሕማቕ ባህሪ እንተ ደኣ ኣውጺእዎ፣ ክሳዕ ካብ እንስሳ ከም ዝኸፍእ ንርኢ ኣለና። እዚ፣ እቲ ዝገድፈልና ስምብራት ሓድጊ ንዕኡ ኣብ ምሕዋይ እምበር፣ ምትኹታኽ ተዘይከድና፣ ሕብረተሰባዊ ሞራል፣ ናይ ሰብ ሞራል፣ ሰብኣውነት ሞራል ኣለና። ካብ ምንኻስ ንላዕልስ ናብ ምጥፋእ እንተንጎይ። ካልእ እዞም ገዛ ሕጂ፣ ምርዕዋት እዮም ነይሮም። ኣብ መንጎኦም ኦፊሻሊ፣ ሓደ መስመር ኣሎ ዘራኽቦም። እዚኦም ክልተ ሰባት ህሉዋት እዮም። ኣብ መስርሕ ፍትሕ ነይሮም ክኾኑ ይኽእሉ ገለ። ብዓቢኡ ብድሕሪኦም ቤተሰብ ኣሎ። ናይ ክልቲኦም ወለዲ ቤተሰብ። እዚ፣ ማለት ናይቶም ሰብኣይን ሰበይትን፣ ናይቲ ቀታሊ ደቁን ናይታ ደቃ ዝተቐትልዋ ሰበይትን። ኣብ መጨረሻ፣ እቲ ብምሉኡ ናቱ ቤተሰብ ካብቲ ጉዳይ ከምዚ ሓደ ደየለ፣ በቃ ከምዚ ልክዕ ከምኡ ኣብ እስር ቤት ዝኣተወ ገለ ጌርና ንዛረብ ኣለና። ኣይኮነን፣ ምሳና እዩ ዘሎ። ኣብ ጎኒ፣ ኣብ ምሳና ኣለዉ እቶም ቤተሰብ ኣብ ዝተፈላለየ ቦታ። እዚ ኣዝዩ ብትርኢቱ ኣዝዩ ፍሉይ ዝኾነ ነገር ከመይ ገይሮም ሃንድል ክገብርዎ እዮም፣ ንዕኦም ዝግደፍ ዓብዪ ፈተና እዩ። ኣብኡ ተኽኢልና ብጸሎት፣ ተኽኢልና ብዙሕ ነገር ክንሕግዞም ብሞራል፣ ተስፋ ገብር። ካልእ፣ ምስኡ ዝተሓሓዝ ብጣዕሚ፣ ብጣዕሚ ትገርም ደሎ ኸዓ ንሓበሬታ ናይ ምንኻስ ጉዳይ። እዚ ሰብሲ ምሽክናይ፣ በቃ እቲ ቤተሰብ ማለት እየ። እቲ ሰብ ክብል ከለኹ እቲ ቤተሰብ ብምሉእ ወሪድዎ ዘሎ መቸም ሰብ ኣይግበርካ እዩ ዝበሃል። ኣብቲ ዙርያትስ ኣበይ ኣሎ ስእሉን ገሊኡን ኢልካ ናይ ምኹናን መስርሕ፣ ዝግበር ደሎ ናቱ ስእሊ፣ ናቱ ቪድዮ ምርካብ፣ ስለ ዘይተኻእለ ድዩ ገለስ፣ ወይ እውን እንተተኻኢሉ እውን ከምኡ ኣይግባእን እዩ። ናይ ካልእ ስእሊ ተመስሪሑ፣ ናይ ሓደ ኣብ ስዊድን ዝቕመጥ ሰብ ስእሊ ተመስሪሑ፣ እዚ ኣብዚ ከመይ ዝበለ ኣብ ኣፍ ልቡ ውቃጥ ናይ ደቁ ዘለዎ ገለ፣ እዚ ጨካን ቀታሊ ደቁ ገለ እንዳተባህለ፣ ተጠቂዑስ፣ እዚ ሓውናስ፣ ዋ፣ ኣነ እሱ ኣይኮንኩን ኢሉ ምሽክናይ ቪድዮ ሰርሐ ይክእልኒ በጃኹም እናበለ፣ ሕጂ እውን ተሓጊዘ እየ ዝሰርሖ ዘለኹ እዚ ቪድዮ እዚ እናበለ ዝተዛረቦ ብጣዕሚ፣ ንኽንዛረበሉ ዘሕፍር እዩ እውን እቲ ከምኡ ኢልካ ምውፃእ ናይ ሰብ፣ ብሕጊ እውን ክሕትት ከም ዝኽእል ንፍለጥ። ስለዚ ኣብዚ ተኣፋፊ እዋን እዚ ከመይ ጌርና እዚ ነገር እዚ ከይልመድ፣ እዚ ኣጋጢሙ ዘሎ ብዓቢኡ ከዓ ነታ ኣደ ከመይ ጌርና ነቲ ቁስሊ ናታ፣ ነቲ ስቃይ ናታ ምስኡ እንድያ ክትነብር ፈትያ ጸሊኣ ምስኡ ከመይ ጌራ ከም ትነብር ክትሕገዝ። ተዘይኮነ ግን ምውርዛይ፣ you know፣ ከምቲ ጎይታ የሱስ ክርስቶስ ዝብሎ እቲ ዝነጽሀ እምኒ ምድርባይ፣ በቲ ዝነጽሀ እስከ እታ እምኒ ምድርባይ ንጀምር። ኦፍ ኮርስ ክንዲ ናይ ሰብኣይ ርኡይ ዝኾነ ቁሉዕ ዝኾነ ቅትለት ጌርና ኣይንኸውን ንኸውን፣ ግን ሰብ ዝተፈላለየ ናቱ ድኽመት ኣለዎ። ስለዚ ኣብዚ ዙርያ እዚ እንታይ ንብል? እዚ ናይ ዝሓውና ቪድዮ ብዓቢኡ ክትሰምዖ ትኽእል ኢኹም። ያ፣ ብጣዕሚ ኢንተረስቲንግ። በዚ ኣጋጣሚ እዚ ብጣዕሚ ኣመስግነካ ዝሓወይ፣ ከምዚ ኢልካ ዋላ እኳ ቪድዮ ናይ ምስራሕ ክእለት ዘይብለይ ዋላ እንተበልካ፣ ግን መጺኻ፣ ኣነ ኢልካ ንዘረኣኻዮ ትብዓት፣ ምኽንያቱ ነቲ ዝተናወጸ ቤተሰብካን ገለን ምእንቲ ካብቲ ጉዳይ ክወጽእ ኢልካ ዝገበርካዮ ብጣዕሚ ዝድነቕ እዩ እናበልኩ፣ ኣብዚ ጉዳይ እዚ ዘለኩም ርእይቶ ክሰምዕ፣ እሂን ምሂን ክንበሃል ክንመላእ ተስፋ ዝገብር ሓፍትኩም ሳባ ኪዳነ ካብ ፓሪስ። በዚ ኣጋጣሚ እዚ ኸዓ ነቶም ቤተሰብ ጽንዓት ሃብኩም ክብል ይፈቐደለይ። ብሩኽ ምጽናሕ። ሰላም ኣሕዋት፣ ከመይ ውዒልኩም? ሰላም ድዩ? ኣነ ተኽላይ ይበሃል፣ ኣብ ስዊድን እየ ዝቕመጥ። በዚ ለንቀነ ኣብ ካናዳ ደጋጠመ፣ ብጣዕሚ ይሓዝን። ነቶም ህፃናት መንግስተ ሰማይ የዋርሶም፣ ነቶም ስድራ ቤት ከዓ ጽንዓት ይሃብኩም። ኣነ ሎማዓንቲ ክዛረቦ ደልየ ዘለኹ ብዛዕባ እቲ ዘጋጠመ ጉዳይ ንዕኡ ምሲሎም ስእለይን ስእሊ ናይ ደቀይን ተጠቂሞም፣ ፎሎወርስ ንምርካብ ክኸውን ይኽእል ብዘየገድስ፣ ግን ግጉይ ሓበሬታ ብምሃብ ንዓይ ንስድራይ ብምሉኡ ስድራ ቤተይ ፈተውተይ ኣጨኒቖምና። ኩሉ ሰብ፣ ብዙሕ ሰብ ደዊሉለይ ንዓይ፣ "በጃኻ ቪድዮ ሰሪሕካሲ ከምዚ ግበር" ገለ ኢልኒ። ኣነ ብዙሕ ናይ ቪድዮ ገለ ምስራሕ ክእለት የብለይን። ሕጂ እውን ሰብ ክሕግዘኒ ጸኒዑ። ሕጂ ኣነ ክብሎ ደልየ ዘለኹ፣ እቲ ሓበሬታ ሸር ገይሮሞ ዘለዉ ስእለይን ስእሊ ናይ ደቀይን እዩ። ጌጋ ሓበሬታ እዩ። ኣነ ብህይወት ኣለኹ፣ ደቀይ ብህይወት ኣለና። ኣምላኽ ይመስገን። ንሕና ኣብ ስዊድን ኢና ንቕመጥ። እዚ ሸር ዝብልዎ ዘለዉ ግን ብዙሕ ሰብ የጋጊ ኣሎ እሞ ንዕኡ መረዳእታ ንምፍጣር እየ ክዛረብ መፅየ ሎማዓንቲ። ብዝተኻእለኩም መጠን እቶም ዓቕሚ ዘለኩም ሰባት፣ እቶም ናይ ሚድያ ሰባት ነቲ ሓበሬታ፣ ነዚ ኣነ ዝዛረቦ ዘለኹ ሓበሬታ ናብ ኩሉ ንክባፃሕ ብምግባር፣ እቲ ግጉይ ሓበሬታ እውን ሪፖርት ብምግባር ክትተሓባበሩኒ ምሕፀን ማለት እዩ። ቴንኪዩ። ካብዚ ኣነ ላዕሊ ብዙሕ ዝብሎ የብለይን። ነቲ ትገብርዎ ዘለኹም ሕማቕ ሓበሬታ ንህዝቢ ብምርባሽ ግን ጽቡቕ ኣይኮነን። ንዓይ ንፋሚለይ እውን ትርብሹኒ ኢኹም ዘለኹም። ጽቡቕ ስራሕ ኣይኮነን። በጃኹም እቲ ሕማቕ ተግባርሲ ብደቅኻ ክኸውን ከሎ ብጣዕሚ ሕማቕ እዩ እሞ፣ ሕጂ ፕሊስ በጃኹም እቲ ሸር ትብልዎ ዘለኹም እቶም ዘይፈለጥኩም ሰባት እውን ኣቋርጽዎ። የቐንየለይ። ቴንኪዩ። ብሩኽ ምሸት።